ምምሕዳር ዶናልድ ትራምፕ ብምምሕዳር ጆ ባይደን ካብ 2021 ኣትሒዙ ኣብ ልዕሊ ኤርትራ ተነቢሩ ዝጸንሐ እገዳታት ከልዕል ወሲኑ ምህላዉ ይግለጽ ኣብ ዘለወሉ ዘሎ ግዜ፣ ኤርትራ ብዛዕባ እዚ ምልዓል እገዳ ብዝምልከት ጋዜጣዊ መግለጺ ኣውጺኣ ኣላ። ኤርትራ ኣብቲ ኣውጺኣቶ ዘላ መግለጺ፣ እቲ ንልዕሊ 20 ዓመታት ኣብ ልዕሊ ኤርትራ ዝጸንዐ ዘይምኽኑይ እገዳታት ንኽለዓል ስጉምቲ ናይ ምውሳድ ተገዳስነት ከም ዘሎ ዝእመተሉ ዘሎ ህሞት፣ ንታሪኽን ነቲ ዝበሃል ዘሎ ቅኑዕ ኣንፈት ንምትሓዝን ንድሕሪት ተመሊስካ ዕቱብ ገምጋም ምክያድ ኣገዳሲ እዩ ኢላ። እቲ ኣብ መወዳእታ 2009 ኣብ ቅንያት ክሪስማስ ምምሕዳር ኦባማ ዝፈብረኾን ዝደፍኣሉን ዝኾነ ጭብጢ ወይ መርትዖ ዘይነበሮ፣ ዝኾነ ሕጋዊ መስርሕ ዘይተኸተለ ዓላቒ እገዳ ብስም ባይቶ ጸጥታ ውድብ ሕቡራት ሃገራት እዩ ተበይኑ ድሕሪ ምባል፣ መጎታዊ ኩነነና ሽዑ ኣዊጅና ኢና ኢላ። እቲ ሽዑ ኣብ ልዕሊ ኤርትራ ዝተነብረ እገዳ ከኣ፣ ሽዑ እታ ምስ ኤርትራ ደሓን ዝኾነ ርክብ ኣለዋ ዝበሃል ሩስያ እውን ዝደገፈቶ ኮይና፣ እታ ኣብ ኤርትራ ዝተፈላለየ ወፍሪ ዘለዋ ቻይና እውን ብመገዲ ወኪል ኣቢላ ድምጸ ተዓቅቦ ገይራ ምንባራ እዩ ኣብዚ ብወገን ኤርትራ ወጺኡ ዘሎ መግለጺ ዝተገለጸ። እቲ ኤርትራ ኣልሸባብ ትሕግዝ ኣላ ብምባል ኣብ 2009 ኣብ ልዕሊ ኤርትራ ዝተነብረ እገዳ፣ ድሕሪ 9 ዓመታት ምስ ኢትዮጵያ ድሕሪ ዝተገብረ ስምምዕ ሰላም ከም ዝተላዕለ ዝዝከር ኮይኑ፣ ኤርትራ ነዚ ድማ ዋላ እውን ደንጉዩ ዝመጸ ኣወንታዊ ስጉምቲ እንተነበረ የቐንየልና ኣይበልናን፣ ምእንቲ ሓቅን ፍትሕን ክረጋገጽ ብቐደሙ ስለምንታይ እገዳ ክምለስ ኢና ጠሊብና፣ ዛጊት ኣይተመለሰን ብምባል ንኣልሸባብ ዝድግፍ ዝነበረን ዘሎን መን እዩ? ናይ ዓሎቕ እገዳታት ተሓታቲ ከኣ ኣብ ቅድሚ ሕጊ ይቕረብ ኢልና ኢና ኢላ። ብድሕሪ እዚ ድማ ምምሕዳር ጆ ባይደን ኣብ 2021 ዘይሕጋዊ በይናዊ እገዳ ከም ዝወሰነ ጭንቀትን ቅርሕንትን ዘበገሶ ዓሎቕ እዩ ነይሩ ድሕሪ ምባል እውን፣ ሕጂ ከኣ ምምሕዳር ባይደን ዝበየኖ እገዳ ተላዒሉ ኣብ ዝበሃለሉ ዘሎ ግዜ፣ ኤርትራ ፍትሒ ይረጋገጽ ብምባል ከም እትሓትት፣ ደግሲ ባይደናት ከይመላለስ ፍወሳ ዝንቡዕ ፖሊሲታት ይተግበር ትብል ከም ዘላ እውን ኣብዚ ጋዜጣዊ መግለጺ ተሓቢሩ ኣሎ። ኣብዚ ቅንያት እዚ እቲ ብሕቡራት መንግስታት ኣሜሪካ ዝተበየነ ዘይሕጋውን በይናውን እገዳታት ኣብ ቀረባ ግዜ ክለዓል እዩ ዝብል ጸብጻባት ኣሎ። እዚ ስጉምቲ እዚ ነቲ ግጉይ ፖሊሲታት ብዘላቕነት ብምእራም ፍትሒ፣ ሕጋውነትን ርትዕን ዘረጋግጽ ክኸውን ተስፋ ንገብር ብምባል እውን ኤርትራ ኣብቲ ኣውጺኣቶ ዘላ ጋዜጣዊ መግለጺ ሓቢራ እያ እትርከብ። ከም ዝፍለጥ ምምሕዳር ዶናልድ ትራምፕ ብምምሕዳር ጆ ባይደን ኣብ 2021 ዝተነብረ ናይ ኣሜሪካ በይናዊ እገዳታት ከልዕል ወሲኑ ኣሎ ዝብል ጸብጻባት ብማዕከናት ዜና ዎል ስትሪት ጆርናልን ሮይተርስን ዕላዊ ክኸውን ዝተራእየ ኮይኑ፣ ምምሕዳር ዶናልድ ትራምፕ ግን ብዛዕባ ምልዓል እገዳ ብዝምልከት ክሳብ ሕጂ ብዕሊ መግለጺ ኣየውጽአን ኣሎ። ይኹን እምበር ማዕከን ዜና ሮይተርስ ናይ መንግስቲ ኣሜሪካ ሰነድ ርእየ ኢሉ ኣብ ዝዘርግሖ ጸብጻብ፣ ምምሕዳር ዶናልድ ትራምፕ ኣብ ልዕሊ ኤርትራ ዝተነብረ እገዳ ብ4 ግንቦት ንኽለዓል ከም ዝወሰነ እዩ ዝገለጸ። ኤርትራ ከኣ ሕጂ ንመጀመርታ ግዜ እያ ብመንገዲ ሚኒስትሪ ዜናኣ ገይራ ብዛዕባ እቲ ዝለዓል ዘሎ እገዳ ዕላዊ ግብረ መልሲ ሂባ ዘላ። ኣብዚ ግብረ መልሳ ከኣ ደጊማ ፍትሒ ይረጋገጽ ከም እትብልን ደግሲ ባይደናት ከይመላለስ ከኣ ፍወሳ ዝንቡዕ ፖሊሲታት ይተግበር ክትብል እውን ግብረ መልሲ ሂባ ኣላ። ኣብ ክልል ትግራይ ደጊሙ ነቲ ቅድሚ ኲናት ትግራይ ዝነበረ ቤት ምኽሪ ናብ ስልጣን ዘምጽአን ኣቦ ወንበሩ ዶክተር ደብረጽዮን ገብረሚካኤል ፕሬዚደንት ክልል ትግራይ ዝገበረን ህወሓት ነቲ ካብ ሱዳን ወተሃደራውን ገንዘባውን ደገፍ ከም ዝረኸበ ዝገልጽ ክሲ መንግስቲ ኢትዮጵያ መሰረት ዘይብሉ ክብል ነጺግዎ። ህወሓት ሎሚ ኣብ ዘውጽኦ መግለጺ፣ እቲ ብሰኑይ ካብ መንግስቲ ፈደራል ዝወጸ መግለጺ ወጥሪ ንምውላዕ ዝዓለመ እዩ ክብል ተቓውሞ ሓቢሩ ኣሎ። ነዞም ክስታት እዚኦም ብዘየወላወል ንነጽጎም፣ መሰረት ዘይብሎምን ሓላፍነት ዝጎደሎምን እዮም እውን ኢሉ ኣሎ። ህወሓት ኣብ መግለጺኡ ቀጺሉ፣ እቲ ውድብ ኣብ ዝኾነ ንዞባዊ ምርግጋእ ዝዘርግ ዝኾነ ንጥፈታት ኣይተሳተፈን ኣይደገፈን እውን ኢሉ። ሚኒስትሪ ጉዳያት ወጻኢ ኢትዮጵያ ከም ዝዝከር ብሰሉስ ኣውጺእዎ ኣብ ዝነበረ ጋዜጣዊ መብርሂ፣ ብጀነራል ዓብዱልፈታሕ ኣልቡርሃን ዝምርሑ ሓይልታት ሱዳን ንዕጡቓት ህወሓት ናይ ኣጽዋርን ገንዘብን ደገፍ ከም ዝሃበ ብምኽሳስ፣ ምዕራባዊ ዶባት ኢትዮጵያ ከም ዝተጣሕሰን ትዕግስቲ ክገብሩ ከም ዝመረጹን ኣመልኪቱ እዩ። መንግስቲ ፈደራል ኣብቲ መግለጺኡ፣ እዞም ተጻብኦታት እዚኦም፣ ከምኡውን ኣብዚ ቀረባ እዋን ብወገን ሰበ ስልጣን ሓይልታት ሱዳን ዝቐረበ ተደጋጋሚ ክስታትን ብድፍኢት ናይ ባዕሎም ተጻባኢ ኣጀንዳ ዘለዎም ናይ ወጻኢ ሓይልታት ዝተገብረ እዩ ክብል እውን ከሲሱ እዩ። ኣብዚ ቀረባ መዓልታት መንግስቲ ሱዳን ካብ ኢትዮጵያ ባህር ዳር ዝተበገሰት ሰብ ኣልቦ ነፋሪት ኣብ ካርቱም መዕርፎ ነፈርቲ መጥቃዕቲ ከም ዝፈጸመት ድሕሪ ምኽሳሱ እያ ኢትዮጵያ ግብረ መልሲ ዝሃበት። ብተወሳኺ መንግስቲ ኢትዮጵያ ሱዳን ኣንጻር ኢትዮጵያ ዝዓጠቑ ተቓወምቲ ብምእንጋድ ተጻባኢ ተግባራት ትፍጽም ከም ዘላ እያ ከሲሳ። ኢትዮጵያ ኣብቲ መግለጺኣ ንጥፈታት ናይቶም ተቖጺሮም ዝቖጽሩ ኣባል ህወሓት ኣብ ሱዳን ከም እትፈልጦ ክትገልጽ እንከላ፣ ሱዳን መናሃርያ ናይቶም ኣንጻር ኢትዮጵያ ዝኾኑ ሓይልታት ኮይና ተገልግል ከም ዘላ እውን ዘይተኣደነ እሙን መርትዖታት ከም ዘለዎ እውን ሓቢሩ እዩ። ነቲ ብቀዳማይ ሚኒስትር ኣብይ ዝተሸመ ፕሬዝደንት ግዝያዊ ምምሕዳር ክልል ትግራይ ብምእላይ ደጊሙ ቅድሚ ኲናት ዝነበረ መንግስቲ ትግራይ መሊሱ ዘሎ ህወሓት ድማ ንሰላማውን ብልዝብ ዝብጻሕ ፍታሕን ውፉይ ምዃኑ ከፍልጥ እንከሎ፣ ሓይልታትና እንተላይ እቶም ኣብ ምዕራብ ትግራይ ዘለዉ ንተፈናቐልቲ ብውሑስን ዝተረጋግአን ኣገባብ ናብ መረበቶም ንምምላስ ቁሩባት ከም ዘለዉ ገሊጹ። መንግስቲ ሱዳን ነቶም ኣብ እዋን ኲናት 2 ዓመት ካብ ምዕራብ ትግራይ ሃዲሞም ናብ ሱዳን ዝኣተዉ ዝሃቦም ሰብኣዊ ደገፍ ዝነኣደ መግለጺ ህወሓት፣ እዚ ሰብኣዊ ተግባር እዚ ብኽፉእ ናብ ካልእ ፖለቲካዊ ትረኻ ክጥምዘዝ የብሉን ኢሉ። ኣብ ወደብ ባጽዕ ሓንቲ ቦይ በይ መኪና እትበሃል ቱርካዊት ኣብ ምስራሕ ማሽነሪታት እትነጥፍ ትካል ኣብ ናይ ትሕተ ቅርጺ ምሕዳስ ፕሮጀክት ተዋፊራ ከም ዘላ ተገሊጹ። እዚ ዕላዊ ዝኾነ ቴክኒካዊ ጉጅለ ናይታ ትካል ምስ ኣምባሳደር ቱርኪ ኣብ ኤርትራ ድሕሪ ዝገበሮ ርክብ ኣብ ዝወጸ ሓበሬታ እዩ። ከም ዝፍለጥ እዛ ቦይ በይ መኪና እትበሃል ቱርካዊት ማሽነሪታት ኣብ ምስራሕ እትነጥፍ ትካል ኣብ ደቡባዊ ምብራቕ ቱርኪ ኣብ ኒዚብ ዝበሃል ቦታ ኣብ ዞባ ቃዚ ዓንታብ ዝተደኮነት ኮይና፣ ኣብ ምስራሕ መዕቆሪ ናይ ነዳዲ ናብ ፈሳሲ ዝተቐየረ ባህርያዊ ጋዝ፣ ከምኡ ድማ ዝተፈላለየ ኬሚካላት ዝዕቆረሉ ዓበይቲ መዕቆሪታት ኣብ ምስራሕ እያ እትነጥፍ። ኣብ ወደብ ባጽዕ ድማ ኣብዚ ንጥፈታት ተዋፊራ ምህላዋ እዩ ዝግለጽ ዘሎ። ኣብዚ እዋን ኣብ ኣትላንቲካዊ ውቅያኖስ ኣሻቓሊ ብዝኾነ መልክዕ ብሓደ ቀታሊ ቫይረስ ተጠቒዓ ዝጸንሐት ሆላንዳዊት መርከብ MV ህንዱየስ ዝቕበላ ስኢና ካብ ናብ ክትንቀሳቐስ ድሕሪ ምጽናሕ ናብ ሓደ ናይ እስጳኛ ወደብ ክትኣቱ ተፈቒድላ ምህላዉ ተገሊጹ። ኣብታ ናይ ዙረት መርከብ ካብ ዝነበሩ ኣስታት 150 ገያሾ ዛጊት ሰለስተ ሰባት በቲ ካብ ኣናጹ ናብ ሰባት ዝመሓላለፍ ሃንታይ ቫይረስ ዝበሃል ቫይረስ ተታሒዞም ሓሚሞም ከም ዝሞቱ ተገሊጹ እዩ። ብጀካ እዚኦም እውን ክልተ በቲ ቫይረስ ዝተታሕዙ ተሳፈርታ ከም ዘለዉ ክግለጽ ዝጸንሐ ኮይኑ፣ ሓደ ብጽኑዕ ሓሚሙ ዝቐነየ ኣብታ መርከብ ዝነበረ ብሪጣንያዊ ሓኪም እውን ሎሚ ብፍሉይ መጓዓዝያ ናብ ሆላንድ ይውሰድ ከም ዘሎ ሰብ መዚ ሓቢሮም ኣለዉ። ኣብዚ እዋን እዚ ኣብ ደሓን ኩነታት ከም ዝርከብ እዩ እቲ ሓበሬታ ዘመልክት። እዚ ቫይረስ መብዛሕትኡ ግዜ ካብ ኣናጹ ናብ ወዲ ሰብ ዝመሓላለፍ ኮይኑ፣ ካብ ሰብ ናብ ሰብ ግን ዳርጋ ዘይመሓላለፍ ዓይነት ቫይረስ ምዃኑ እዩ ክግለጽ ጸኒሑ። ይኹን እምበር፣ ምስዛ መርከብ ብዝተሓሓዝ ውድብ ጥዕና ዓለም ኣብ ዘውጽኦ መግለጺ፣ ምናልባት እቲ ቫይረስ ሳሕቲ ብዝረአ ኣብቶም ኣመና ዝተቓረቡ ተሳፈርቲ ካብ ሰብ ናብ ሰብ ሓሊፉ ክኸውን ይኽእል እዩ ብምባል ሻቕሎት ዝፈጠረ መግለጺ ኣውጺኡ እዩ። እዚ ቫይረስ ዝሓዞ ውልቀ ሰብ ረስኒ፣ ሕማም ርእሲ፣ ሕጽረት ምስትንፋስ፣ ኮታስ ከቢድ ዝኾነ ምልክታት ብምርኣይ ክሳብ ሞት ከብጽሕ ዝኽእል ኮይኑ፣ ነዚ ቫይረስ ዝፍውስ ፈውሲ ኮነ ኣቐዲምካ ንምክልኻሉ ዘኽእል ክታበት ከም ዘየለ እውን ይፍለጥ። እታ ካብ ደቡባዊ ጫፍ ኣትላንቲካዊ ውቅያኖስ ኣርጀንቲና ተበጊሳ ንሰሜን ትጓዓዝ ዝነበረት መርከብ፣ ኣብ ውሽጣ ለበዳ ሃንታ ቫይረስ ድሕሪ ምኽሳቱ፣ ገለ ካብቶም ተጓዓዝቲ በቲ ሕማም ክጥቅዑ እዮም ጀሚሮም። ሓደ ኣብ ፍርቂ መንገዲ እንከላ ክመውት እንከሎ፣ ናብ ደቡብ ኣፍሪቃ ዝተወሰዱ ክልተ ሰብ ሓዳር ድማ ኣብ ጆሃንስበርግ ከም ዝሞቱ ይፍለጥ። ኣብ ከባቢ ናይታ ኣብ ማእከል ውቅያኖስ እትርከብ ኣፍሪቃዊት ሃገረ ኬፕ ቨርደ ምስ በጽሐት፣ ናብ ወደብ ክትጽጋዕ ጠለብ ኣቕሪባ እኳ እንተነበረት፣ ኣፍሪቃዊት ሃገረ ኬፕ ቨርደ ግን ነቲ ሕማም ንምክልኻል ዘኽእላ ሕክምናዊ ዓቕምታት ዘይብላ ብምዃኑ፣ እታ መርከብ ናብ ወደባ ከይትጽጋዕ እያ ወሲና። ነቲ ለበዳ ዝሰግኡ ሰብ መዚ እታ ሃገር ከኣ ንሕቶ ናይታ መርከብ ኣይተቐበልዎን። በዚ ድማ እታ መርከብ መንገዳ ድሕሪ ምቕጻል፣ እስጳኛ ናብ ደሴት ካናሪ ክትኣቱ እያ ኣፍቂዳትላ ጸኒሓ። ይኹን እምበር፣ ፕሬዚደንት ናይታ ደሴት ልክዕ ከም ካፕ ቨርደ ብተመሳሳሊ ስግኣት እቲ ሕማም ንትእዛዝ ማእከላይ መንግስቲ እስጳኛ ብምቅዋም፣ እታ መርከብ ናብ ወደባቱ ከም ዘይትኣቱ እዩ ኣፍሊጡ። ሕጂ ግን ናብ ሓደ ሽሙ ዘይተገለጸ ወደብ እስጳኛ ክትኣቱ ተፈቒድላ ኣሎ ዝብል ዜና እዩ ተዘርጊሑ ዘሎ። ካብቶም ኣብ መትኒ ናይታ መርከብ ዘለዉ ወጻኢ ድማ፣ ሓደ ኣቐዲሙ ምስታ መርከብ ተጓዒዙ ዝነበረ ስዊዘርላንዳዊ በቲ ቫይረስ ተለኺፉ ሓሚሙ ኣብ ስዊዘርላንድ ክንክን ይግበረሉ ምህላዉ ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።